ጸያቕ ታሪኽ ዓቕሊ ጽበት፣ ጸረ ፍቕሪ፣ ጸረ ሰላም፣ ጸረ ስምረት፣ መሻረዊ ሸያጥ ዓዱ፣ ጸረ ናጽነት፣ ንስኻ ኢኻ ተጠያቒ ብሓላፍነት። ፋና ነይሩ ትማሊ ፍክር፣ እነሆ ሎሚ ምስ ጸላኢ ኮፍ ኢሉ መክር፣ ፈታው ነብሱ ዘይፍክር ዘየሓፍር፣ ብቱም ሓሳብ ኣየእቱ ኣየውፍር። ዝኾነ ምሻሎ ናይ ትግራይ መለለይ ብዙሕ ኣሎ። ናይ ትግራይ መለለይ ከም ካርታ፣ ባንዴራ፣ ዝተፈላለየ ኣሎ። ነዚ ሒዝካ ኣነ ኤርትራዊ እንዳልካ ክትከይድ ትኽእል ኢኻ። እምቢ፣ እምቢ፣ እምቢ። በሎ፣ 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 በሎ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ፣ መቸም ኣብዚ ቻነል እዚ ብዙሕ ክምህር ዝኽእል ኣብ ኩሉ ጽላት እየ ዝቕርብ። ናይ ሎሚ ትምህርቲ የብላን፣ ምኽንያቱ እቲ እንኮ ዝገብራ ዘለኹ ንኽንምሃር ኢለ ዘይኮንኩስ ንኽጥንቀቕ ኢለ እየ። እዚ ፍልልይ ኣለዎ። ኣብ ገለገለ ቪድዮታት ትመሃረሉ ኣርእስቲ ኣሎ እዩ። እዛ ቪድዮ እዚኣ ግን መምሃሪ የብላን፣ ምኽንያቱ እታ ኣርእስቲ እንሪኦ ሰብ ንመሃረሉ ሰብ ስለ ዘይኮነ፣ እንታይ ደኣ ክንጥንቀቐሉ ዘለና ነገር እውን ስለ ዝኾነ፣ እዚ ኸዓ ግላዊ ጽልኢ ወይ ግላዊ ጸገም ወይ ግላዊ ሽግር ኣይኮነን። እንታይ ደኣ ብዓብዩ ኣብ ልዕሊ ህዝቢ ዝገብሮ ዘሎ ጸገም ንምምካት ዝገብሮ ዘለኹ እዩ። እዚ ኸዓ ካብ ኣፍ ኢና ክንዛረብ፣ ዋላ ሓንቲ ሓድሽ ነገር እንሪኦን እንዛረቦን የብልናን። መብዛሕትኡ እቲ ንሪኦ ሎሚ ኩሉ ባዕሉ ዝተዛረቦ ውርደተኛ ከዳዕ ድሕሪ ኮይኑ ኣድጊ ነብሱ Just one second፣ እታ ቀንዲ ክንጅምራ ደልየ ዘለኹ ክቐርብ። So እቲ ንሪኦ ኣርእስቲ ዓድኻን ህዝብኻን ገዲፍካ እንድሕር ከይድካ እንታይ ከም ዘጋጥመካ ኣብ ሪል ታይም ካብቶም ንሱ ክመሳሰሎ ዝፍትኖ ዘሎ ዝመፆ ዘረባ ኢና ክንዛረብ። ኣነ ንእሽተይ ከብርሃልኩም ጥራይ ዝኽእል እምበር ኩሉ እቲ ዝበሃል ባዕሎም ኢሎም ኣለዉ። ምክትታል ናባኹም። ፕሊዝ ሰፖርት ግበሩ እዚ ቻነል፣ ምኽንያቱ ዘራያት ናቱ ብዙሓት እዮም። እንታይ ዓይነት ኔትወርክ ኣለዎም I don't know፣ ግን እዚ ክፈርስ ዘለዎ ኔትወርክ እዩ እንድሕር ኔትወርክ ኮይኑ። ምኽንያቱ እዚ ሰብ እዚ ምዕናው እንተዘይኮይኑ ክሃንፆ ዝኽእል፣ ክሰርሖ ዝኽእል፣ ክሕግዞ ዝኽእል ኣካል ስለ ዘየለ። So now let's listen to ኣብ ልዕሊ ኤርትራውያንን ኣብ ልዕሊ ተጋሩን ዘለዎ ኣረኣእያ፣ ንሳቶም ካብ ልዕሊኡ ዘለዎም ኣረኣእያ ኢና ክንርኢ ሕጂ። መጀመርያ እዚኣ ንጀምር። ኣይስማዓንን እዩ ዋላ ንዓኻ በሽር። ኣነ ነገርካ ኣለኹ፣ ትግርኛ ቋንቋ እዩ፣ ትግራዋይ መንነተይ እዩ ኢለካ። ኣይኮነን ክትብለኒ መን ኢኻ ንስኻ? ንስኻ እኮ ወዲ ትግረ ኮንካ ድላይካ ጸዋዕያ ነብስኻ። So ኣነ ትግራዋይ እየ ኢሉ እንድዩ ምስ ኤርትራዊ ዝበሃል ዘሎ። ኣነ ትግራዋይ እየ ድሌተይ እንተበልኩ መን ይኽልክለኒ ይብል ጸኒሑ። ኦኬ፣ ዝኽልክለካ የለን። ኣጋጣሚ ግን ዝኽልክለካ ኣሎ ኮይኑ፣ መን ከም ዝኽልክለካ ስምዓዮም ተጋሩ ሕጂ። ትግራዋይ ኤርትራዊ ዝበሃል የለን። ትግሪና እዩ ዝበሃል ኣለዉ። ትግሪና። ንስኻ እኮ ወዲ ትግረ ኮንካ ድላይካ ጸዋዕያ ነብስኻ። ትግራዋይ ኤርትራዊ ዝበሃል የለን። ትግሪና እዩ ዝበሃል ኣለዉ። ትግሪና። ኖ፣ ኖ፣ ቆንጠፍጠፈ ክነግረካ። እንታይ ድዩ ቅድሚ ሕጂ እንታይ ድዩ ኢልዎ ንጆኒ? እሱ ንጆይ ስቱድዮም ኮይኖም እንዲዮም መፂኦሞ እንታይ ድዮም ኢሎም፣ ንሕና መን እዩ ዝኸልአና ትግራውነት ይብሉ ነይሮም። ርኢኻ? ትግራውነት ናበይ መን ስምዕ እንዶ፣ ንሕና ኣብዚ ስኢሉ ማንም ትግራዋይ ናይ ዝበለኩ ኣይኮነን እዩ። ናይ ትግራይ ዝበሃል ሲ መታወቂያ ኣሎ። ተረዲኽኒ? ታሴራ ኣሎ። ንሶ ይረኽብዎን እዮም። ትግራዋይ እየ ገለ እየ ትግርኛ ስለተዛረበስ ትግራዋይ ምዃን የለን እዩ። ትግሪና ዝበሃሉ ኣለዉ። ትግሪና ዝበሃሉ ሕብረተሰብ ኣለዉ ኣብ ኤርትራ። ናይ ትግርኛ Here we go again። ብሓይሊ ክትከውን ተፈቲንካ እቶም እቲ ትግራውነት ወይ ካቶም ተጋሩ ትብሎም ዘለኻ ባዕሎም ይምልሱልካ ኣለዉ። ኣነ ከም ጆርጆ ክሪኦ ከለኹ ትግራዋይ ኩን፣ ጥልያናይ ኩን፣ ኣሜሪካዊ ኩን፣ ኤርትራዊ ኩን፣ ከም ግለሰብ it's your choice, it's your right። ድሌትካ ክትከውን ትኽእል ኢኻ። ንዓይ ጥራይ ኣይትገድደኒ፣ ንዓይ ኣይትጽቀጠኒ እምበር ድሌትካ ክትከውን I have no problem። ኣብ ፍሪደም ኦፍ ናይ ሰባት ይኣምን እየ ኣነ። እቲ ጸገም ዘሎ ንሱ ኮይኑ ኣይኮነን ኣይኮነን ትሕቶ ዘሎ ኦቨርሊ ስለ ዝጥቀመላ ዘሎ እዛ ቃል እቶም ተጋሩ ግብረ መልሲ ክህብዎ ጀሚሮም ኣለዉ። And this is legitimate ነጥቢ ስለምንታይ ከም ዘይኮነ ድማ እቲ ኣርጊመንት ናቶም ንስምዓዮ። እዚ ከዓ ዓዱ ኣዋሪዱ ስለ ዝኸይድ ዘሎ ዝህብዎ መልሲ ትግሪና እዩ ዝበሃል ኣለዉ። ትግሪና። ኖ፣ ቆንጠፍጠፈ ክነግረካ። እንታይ ድዩ ቅድሚ ሕጂ እንታይ ድዩ ኢልዎ ንጆኒ? እሱ ንጆይ ስቱድዮም ኮይኖም እንዲዮም መፂኦሞ እንታይ ድዮም ኢሎም፣ ንሕና መን እዩ ዝኸልአና ትግራውነት ይብሉ ነይሮም። ርኢኻ? ትግራውነት ናበይ መን ስምዕ እንዶ፣ ንሕና ኣብዚ ስኢሉ ማንም ትግራዋይ ናይ ዝበለ እኮ ኣይኮነን እዩ። ናይ ትግራይ ዝበሃል ሲ መታወቂያ ኣሎ። ተረዲእኽኒ? ታሴራ ኣሎ። ንሶ ይረኽብዎን እዮም። ትግራዋይ እየ ገለ እየ ትግርኛ ስለተዛረበስ ትግራዋይ ምዃን የለን እዩ። ትግሪና ዝበሃሉ ኣለዉ። ትግሪና ዝበሃሉ ሕብረተሰብ ኣለዉ ኣብ ኤርትራ፣ ናይ ትግርኛ ቋንቋ ዝዛረቡ። ከምዚ ናህና ትግርኛ ከምኡ ኣይኮነን እዩ። ንዕኡ ዝመስል ትግሪና ዝበሃሉ ኣለዉ እምበር ተጋሩ ኣይኮኑን እዮም። ካበይ ክመፅእ ስኢልካ ትግርኛ ዝበሃል ስኢልካ ደለይ ናብ ትግርኛ ተጋሩ እየ ትግራዋይ እየ ከምኡ ክብሉ ገይርናዮም ኢና። ንሱ ናይ ትግራይ ትዕወት ኣይትረስዕዋ። ትግራይ ትዕወት። ጆኒ፣ እሳ እንዲኻ ከዓ As simple as that. No, ንስኻ ትግራዋይ ኣይኮንካን። መን ኢኻ ንስኻ ንዓይ? So there you go. ሓንቲ ሰሜን ኣለና። But this is not one thing. There is so many. እቲ ዘገርም ሓደ ሰብ ከምኡ ኢልዎ ግላዊ ፅልኢ ስለ ዘለዎም ክትብል ትኽእል ኢኻ። Listen to this one again. ኣብ ሕቶ ምልክት ዘእተዋ። No, ኣብዚ ኣላ ሓንቲ፣ one second. ብዙሕ ስለ ዘለኒ can't control it actually. ህዝቡ እዚ ወዳ ሓዃር ኣድጊ ነብሱ ጸሊኡ፣ ህዝቡ ጸሊኡ፣ ኣደታቱ ጸሊኡ፣ ንዓ ጻልአኒ ዝብለኒ ዘሎ ንህዝቢ ኤርትራ ይጸልኦን እየ ኣነ። ነደታት ኤርትራ ይጸልአንን እየ። ከምቲ ንሱ ቀቲልናኩም ኢና፣ ሓሪድናኩም ኢና ገለ እናበለ ዝጸልአኒ ዝጸልኦም ንህዝቡ ንሕብረተሰቡ ዝጸልኦ ኣይጸልኦን እየ ጆን። There you go. ንስኻ ህዝብኻ ጸሊእካ ኣጻልኡኒ ትብል እንተለኻ ኣፍትሓላ ይብልዎ ኣለዉ። እዚ ኸዓ ብርግጽ እቲ ኣገባብ እሱ እዩ። ኩሉ ንሱ ዝብሎ ምሳይ ተሓወሱ ደኣሉ እምበር ናቱ ዝበሎ ዝተቃወመ ሰብ እውን የለን እኮ። ኣነ ካብ ዝረኣኽዎ ስለምንታይ ትግራዋይ ኮንካ ወይ ስለምንታይ ከምዚ ኮንካ ኢሉ ዝቃወም ኤርትራዊ እኮ የለን። ድሌትካ ክትከውን ትኽእል ኢኻ። ጥራይ ንኻልእ ሰብ ፎርስ ኣይትግበር ወይ ከዓ እቲ ናትካ ኣይዲዮሎጂ ናብ ካልእ ከተስርፅ ኣይትፈትን ኢሉ ዝቃወመካ ሰብ ክህሉ ይኽእል እዩ። ኢን ጀነራል ግን እቶም ተጋሩ ድማ ከምታ ዝብልዎ ዘለዉ፣ ኣነ እዚ ሕጂ ዝዛረቦ ዘሎ ኣነ ትግራዋይ እየ፣ ንትግራይ ድማ ብኩሉ መዳይ ምስቲ ፀገማት ዘሎ ኣነ ጥራይ ክዛረበሉ ኣነ ክዋግኣሉ እየ ዝደሊ እዩ ዝብል ዘሎ። ሪስፔክት። ኣብ ዓድኻ ኣብቲ ዘለዎ ሕብረተሰብ ድሌቱ ንክገብር ዋላ ጉድለታቶም እውን ባዕሎም ክህርሙ ሪኮሜንድ ይገብር። ኣነ ሰብ ኣብ ናይ ካልእ ክኣቱ የብሉን በሃላይ እየ። ኣብ ናይ ውሽጢ ዓድኻ ግን ኩሉ እቲ ፀገማትካ ተቐበሎ፣ ንክትቅይሮ ፃዓር፣ ኩሉ ዝከኣለካ ግበር። እንተኾነ ከምኡ ክትገብር ከለኻ ንካልኦት እናፀረፍካ ኣይኮነን፣ ሕብረተሰብ እናፀረፍካ ኣይኮነን፣ ህዝቢ እናፀረፍካ ኣይኮነን። እንታይ ደኣ ብሃናፂ መንገዲ ኢኻ ክትግበር ትኽእል። ግን እዚኣ ስለ ዘይተራእየት ተሪር መልሲ ክህብዎ ንርኢ ኣለና። ተሪር መልስኻ ክንህብ ኢና ፅንሕ ኢልና። እቲ ወያናይ ዲሞክራሲ ስርዓተይ ንህዝብታት ዝጸልእ ኣይኮነን። ኣይጸልእን እየ ኣነ። ንህዝቢ ኤርትራ ኣይጸልእ፣ ነደ ኤርትራ ኣይጸልእ፣ ንማሕበረሰብ ከም ማሕበረሰብ ኣይጸልእን። ወዲ ሓዃር ኣድጊ ግን ምስ ካልኦታት ናይ ሽርሒ ፖለቲካ ንክተማልእ ክትብል ኣብ ኣስመራ ከምዚ ገርናኩም፣ ኣብ ባጽዕ ከምዚ ገርናኩም፣ ክትቅደድ ኢኻ ትሓድር እንትውዕል። I don't give a fuck። ንስኻ ብዝቐደድካለ ዘይኮነስ በቲ ኣብ ልዕሊ ህዝበይ ዝተፈጸመ ብኢንተርናሽናል ይኹን ብቃልሲ ብረታዊ ቃልሲ ይኹን ኣብ ልዕሊ ህዝበይ ዝበጽሐ ትግራዋይ ብትግራዋይ ነብሱ ክኢሉ ክኸይድ እዩ ዝቃለሰሉ። ንስኻ መጺኻ ጽግዕተኛ ፖለቲከኛ ኮይንካ ስለ ዝመጻኻ ከማኻ ሃገረይን ዓደይን መንግስተይን ሸይጠ ዘይመጻኹ ሓሪርካ ኣለኻ። መንግስቲ ኣሕሊፈ ይህብ፣ ህዝቢ ኣሕሊፈ ይህብ፣ መሬተይን So at the end of the day ጉዳይካ ክህልወካ ክእል እዩ፣ ፀገም ክህልወካ ክእል እዩ። ፀገምካ ንጓና ኣሕሊፍካ ምሃብ ግን ከዳዕ እዩ ዘብለካ። ከዳዕ እንድሕር ኮይንካ ከዓ እቶም ዝኸዳዕካሎም ኣየኽብሩኻ፣ ህዝብኻ ኣየኽብረካ፣ መንጎ መንጎ ትተርፍ። ስቲል መንጎ መንጎ ተሪፋ ይብልኒ። ሳም ሰፖርት ዝገብሮ ሰብ ከም ዘሎ ርኢ ኣለኹ። ስለዚ ነዚ ቻነል ሰፖርት ግበሩ። ብዙሕ ኣብ ነፍሲ ወከፍ ቪድዮ ዝገበሮ ነዚ ቻነል ንዕፅዎ ኣይትረኣይዎ ክብል እዩ ዝውዕል ዘሎ። ስለዘይከኣለን ስለዘይሰለጦን ደኣ እምበር ክገብሮ ዝኽእል ፈኸራ ካብ ምፍካር ዓዲ ይወዓለን። ከምኡ ኣይንፍክርን ኢና። ፈኸራ ስለ ዘየድሊ ንሓሳቡ፣ ነቲ ተግባሩ፣ ነቲ ስርሑ ብምቅላዕ ጥራይ ንኽወድቕ ከም ዝከኣል ስለ ንኣምን ንሓሳብ ብሓሳብ ኢኻ ተውድቖ። ፍሹል ሓሳብ ስለ ዘለዎ ናይ ግዜ ሕቶ እዩ ንኽፈሽል። እዚ ጥራይ ግን ኣይኮነን። There is so many። ኣብ ሕቶ ምልክት ዘእተዋ። ቅድሚ ናብዚኣ ምስጋርና ኣብዚኣ ኣላ ሓንቲ ደርፊ ልክዕ ነዚ ኩነታት እዚ ትገልጽ። ዝጠልም ምስ ኮነ ወጊኑ ንሓዊ ዝሳቐል በትሪ ኣባይ ኮይኑ ኣይኮነን ምስልና መልክዕ ኤሪትራዊ ባጃ ዝሓልፍ እዩ ስለ ሓዊ ብሓዊ። ዝግዜ ዝግዜ ዝግዜ። ጸላኢኻ ለሊ ሓወይ ጸገምካ ክትኣሊ። እዋይ ልቢ ኣሪኻ ዘይዕረ ኣይተኣምን ሕብሪ ተቐየረ። ወደባታ ኣስተውዕል ከይትድህለ ተቐራረብ ባይቶ ስምሪት እኸድ። ወዲ ድሙ ኣለካ ቀደሙ ትኽስ ይብል ኣሎ። ፕሬዚደንት። ሶ ሕጂ ስምዕዎ ኣብዚ ዝዛረባ ንኤርትራ ከም ዝከላኸል እዩ ክዛረብ፣ ግን ካብ መጀመርያ ክትግረሙ ኢኹም። ኣብዚ ጥዕይቲ ቪድዮ ኣይረኸብኩን፣ I think እቶም ዝቆረፅዋን እቶም ዝሰርሕዋን ከምዚኣ ገይሮም እዮም ቀሪቦም። ኣብታ ኣብ ሕቶ ምልክት ዘእተዋ ፕሬዚደንት ጌታቸው ኩሉ ግዜ ፕሬዚደንት ጌታቸው ክትብሉ ሰሚዕኩሞ ዶ? መን ይመሪፅዎ ፕሬዚደንት ጌታቸው? ጌታቸው ፕሬዚደንት ኮይኑ ኣይኮይኑ it's not my business, I have no problem. The same ግን እቲ ሎጂክ ንሶም ዝኽተልዎ ኣብ ትግራይ ክኸውን ከሎ ኩሉ the highest rank and respect እዩ ዝህብ። So ፕሬዚደንት ብምባል I have no problem። ኣብ ካልኦት ሃገራት ግን the same consistency ኣይጥቀምን እዩ። ፕሬዚደንት ክትብሎ ከለኻ yes ናይቲ ሃገር ይመርሕ ኣሎ። ፕሬዚደንት ፕራይም ሚኒስተር ኣለዎ እቲ ዓዲ። I don't even know what ፕሬዚደንት ሃገር ኣይኮነን እቲ ዓዲ፣ ክልል እዩ፣ መራሒ ናይ ክልል ትግራይ ክትብሎ ትኽእል ኢኻ። Maybe ፕሬዚደንት ናይቲ ክልል ብሎ ተኮይኖም that's another story። But ፍርሂ ስለ ዘለዎ ጥራይ እታ ቃል ዝጥቀመላ ዘሎ፣ ሪስፔክት ስለ ዘለዎ ኣይኮነን። ንምዝንጣል ቁፅሪ ሓደ እዩ ኣብ ካልእ። ንኻልኦት ንኽዝንጥል ምሁር ኩን መራሒ ኩን ገለ ኩን ንኽዝንጥልን ንኸበላሹን ዲግሪ ኣለዎ ናቱ። ኣብዚኣ ግን ኣብ ተጋሩ እንተዘንጢሉ እንታይ ዓይነት ዋጋ ከም ዝኸፍል ፅቡቅ ገይሮም ስለ ኦርጋናይዝ ኮይኖም ስለ ዘጥቅዕዎ፣ ልዕሊ ኩሉ ከዓ ክፈትዎ ስለ ዝደሊ፣ መጥቃዕቶም ፈሪዩ ዘይኮነስ ክፈትዎ፣ ቢዝነስ ናታዊ ስለ ዝኾነ ክፈትዎ ስለ ዝደሊ፣ ደጊምኩም ስምዕዋ ከመይ ገይሩ ክነቅፍ እዩ ይኣይ ዝፍትን ዘሎ ንተጋሩ። ንተጋሩ ክነቅፍ ከሎ ብጣዕሚ ከቢድ ግብረ መልሲ ዝመፆ ግን ደሓን ንስማዕ። ኣብታ ኣብ ሕቶ ምልክት ዘእተዋ ፕሬዚደንት ጌታቸው ኩሉ ግዜ ሓደ ነገር ኣሎ ኣንደርማይን ክንገብሮ ዘይግባኣና under any circumstances፣ ክጥዕመካ ማንካ ክሓስመካ ብኢድካ ዝዓይነቱ። ኩሉ ግዜ መራሕቲ ቁኑዕ ዝኾነ ኣመራርሓ፣ ቁኑዕ ዝኾነ ሓሳብ፣ ቁኑዕ ዝኾነ ሪያሊቲ፣ ብሓፂሩ ንፖለቲካ ክንብል ካብ ሪያሊቲ ክንወፅእ ኣይግባኣን። ኣሕዋትና ድዮም ዋላ ጎረቤትና ድዮም ሲ ከም ሕቶ እውን ክመፅእ ኣይግብኦን እዩ። እዚ ትግራይ ሓውና ምዃኑ ማንም ክነግረና ኣይንደልን። ማንም ትግራዋይ እውን ዝወረደ ዋላ ወሪዱ እንተሃለወ ሕውነትካ ብከምኡ ዝመፅእ ኣይኮነን። ክትዕረቕ ከለኻ ኣሕዋትና፣ ክትበኣስ ከለኻ ፀላእትና፣ ኣሕዋት ኣይኮናን። ወየድ ኣይተረዳእካን እምበር ፖለቲካ ማለት ከም እኮ እዩ። እቲ ፖለቲካ ዝበሃል ሰብ ክደልዮ ከሎ ጥራይ ዝፅዋዓልካ ነዚ ነገራት እዚ። ክደልየካ ከሎ፣ ክጥቀመልካ ክደሊ ከሎ እዩ ነዚ ሓሳባት ዝበካ። ልክዕ ኣብታ ጥቕሙ ምስ ወደአ ድማ እዚ ጌታቸው ዝበለካ ልክዕ ከማይ እያ ትመፅእ። እዚኣ ኸ ሓዳሽ ኣይኮነትን። ንኣብነት እቲ ንስኻ ትድግፎ ዘለኻ ውድብ ህወሓት ክቃለስ ከሎ ምስ ህዝባዊ ግንባር ኣሕዋት ኢና እዩ ዝብል ነይሩ። ኣብታ ዘድልዮ ግዜ ድማ ሻዕብያ ቀዳማይ ፀላኢና እዩ ይብል። ናይቶም መራሕቲ ብተደጋጋሚ ዝዝረብ ዝነበረ ተሪኢኻዮ፣ ቀደም ምስዚኣቶም ብፍፁም ክንነፃፀል ኣይንኽእል ኢና እዮም ዝብሉ ነይሮም። But at the same time ከዓ እቲ ዝለዓለ ፀላኢ ናትና ንሱ ይብሉ ነይሮም። ተገምጢሎም ኣብታ ዝደለዩኻ ግዜ ድማ ኣሕዋት ኢና ንሕና ዶብ ፈሊና ኢሎም። ልክዕ ኣብታ ተድልዮም ግዜ ድማ ፀላእትና ኢኹም ክብሉኻ ጀሚሮም። ኤርትራዊ ሃሪምና፣ ኩሉ ኤርትራዊ ድማ ፀላኢና እዩ ክብሉኻ ጀሚሮም። ንዓኻ ግን ስለ ዘይተረዳእካ እቲ ኣካይዳ ኣብ መንጎ ስለ ዝኣተኻ ነቲ ቀደም ዝኽየድ ዝነበረ ቆንጪልካ ስለ ዘይትርእዮ ዘለኻ፣ the whole context ስለ ዘይትወስድ ዘለኻ፣ እቲ ሙሉእ ስእሊ ስለ ዘይትርእዮ ዘለኻ ግር ኢሉካ እቲ ዘጋጠመ ኩነታት። But that's not how politics works። ፖለቲካ ማለት ንዝኾነ ሰብ፣ ፖለቲካ ናይ ትግራይ ወይ ፖለቲካ ናይ ካልእ ብላክ ኣለዎ፣ ዝኾነ ፖለቲካዊ ሓይሊ ፀላኢ ናቱ እናቐያየረ እዩ ዝጥቀም። ኣብታ ዘድልዮ ተጠቂምካ ኣብታ ዘየድልዮም ድማ ይጉሕፉኻ ኣለዉ። And you have to get it። ማለት ከቢድ እዩ እዚ ነገር እዚ ንኽወሓጠልካ፣ ግን እቲ ሪያሊቲ ከምኡ እዩ። ኣብ ፖለቲካ ሓይሊ እንተዘይብልካ፣ ዓቕሚ እንተዘይብልካ፣ እቶም ሓይልታት ክሳብ ተተድልዮም ይጥቀሙልካ፣ ድሕሪኡ ጉሒፎምካ ነቲ ንስኻ ፀላኢ ኢልካ ትዛረቦ ዝነበርካ ጌታቸው ረዳ ትብሎ ዘለኻ ናይ ግዜ ሕቶ ዳይ ክኸውን እምበር ኣብ ገለ ፖይንት ከይዱ እንታይ ክገብር እዩ? ካብኣ ከይዱ ነቲ ንስኻ ትፀልኦ ዘለኻ መንግስቲ ናይ ኤርትራ ምስኡ ዲል ክገብር እዩ። ኣብዚ ቀረባ ግዜ ከዓ ተዛሪብካ እዩ። ምስ ህዝቢ ኤርትራ፣ ምስ መንግስቲ ኤርትራ ብዝከኣለና ሰላም ክንገብር ኢና ይብለካ ኣሎ። እዚኣ ከመይ ጌርካ ክትውሕጣ ኢኻ? ኣደኖ ከይዱ ምስቲ ናይ ግዜ ሕቶ እዩ እምበር ክንሪኦ ኢና። እዚ እውን ከይዶም ምስቲ ንስኻ ነቲ ተኽብሮ ነቲ ትፀልኦ ዘለኻ ናብኡ ከይዶም ምስኡ ሰላም ክገብሩ እዮም። And then ጎል ክትኣቱ ኢኻ ፅቡቅ ጌርካ ማለት እዩ። ፖለቲካዊ ኣሰራርሓ ነባሪ ፀላኢ ስለ ዘየለ። ክትበሃል እንድሕር ደኣ ኮይንካ ኣብ ምጥፋእ ኢኻ ክትነብር ማለት እዩ። ሓቂ no matter what ሓውኻ ዋላ ክቐትለካ እኮ ይኽእል እዩ። ወዲ ኣዴኻ ወዲ ኣቦኻ ክቐትለካ ይኽእል እዩ። ሓውኻ ኣይኮነን ማለት ግን ኣይኮነን። ኣብ ሕቶ ምልክት ክኣቱ ዝግብኦ ሲ ኣይኮነን የዛርብ ዘለኹ ኣነ። ንዓኻ እውን ሓውኻ መን ምዃኑ ደብረፅዮን ኣይነግረካ፣ ጌታቸው ኣይነግረካ፣ ዋላ እቲ ሓደ ይነግረካ። ሓውኻ መን ምዃኑ ባዕልኻ ትፈልጥ። ፖለቲካል ኢሊትስ መፂኦም ምስ ንሶም ዝደልይዎ መንገዲ ፖለቲካ እንድሕር ደኣ ለፍት ራይት ንብል ኮይና፣ በቃ ንስኻ ብገዛ ርእስኻ ትኸይድ ኣለኻ፣ ተጎታቲ ትኸውን ኣለኻ። ከም ገመድ ተጎታቲ ኢኻ ትኸውን ዘለኻ። ኣብ ትግራይ ዝተፈፀመ ኩሉ እቲ ኣምሓራይ ደኣ ወዲ ሃገርካ እንድዩ። እዚ ኩሉ ዝገበረ ወዲ ሃገርካ እንዳ ከምኡ ገብረካ እዩ። ኢትዮጵያዊ እኮ ክሒድዎ፣ ወዲ ሃገሮም እንዳሃለወ እዚ ኢትዮጵያዊ ምሉእ ክሒድዎ። ካብ ዝገርመኩም ከማን ኣብ ስደት ሲ እቲ ሓደ ከም ሕብረተሰብ ኤርትራዊ እዩ ደው ዝበለ፣ ኤርትራዊ ወገኖት ፍትሒ ዝደሊ ኤርትራዊ እምበር ኢትዮጵያዊ ብምሉእ ኣብ ክሕደት ነይሩ። ካልእ ሕብረተሰብ ኢትዮጵያ ግን ኩሉ ኢትዮጵያ ትግራዋይ ክፀንት ኣለዎ ዝበለ እዩ። ስለምንታይ እቲ ኤርትራዊ ደላይ ፍትሒ? ሰብኣውነት ጥራይ ኣይኮነን፣ ሕውነት፣ ሓዉ ፍንጫሕ መሰንገለ ይብል ስለ ዝኣመንና ኢና። ኣብ ሕቶ ምልክት ክኣቱ ዘይክእል ሕቶ ኣነ ሕጂ ከልዕሎ ጸኒሑ። ኣብ ሕቶ ምልክት እዚ ክኣቱ እውን ኣይግብኦን እዩ። ጎረቤትና ድዩ ኣሕዋትና ድዩ ከም ሕቶ እውን ክመጽእ ኣይግብኦን እየ ዝበልኩ ኣነ። ኩሉ ግዜ ኢሊት ንዕኦም ክብሉ፣ ንረብሓ ናቶም ክብሉ፣ ንፖለቲካ ረብሓ ክብሉ ሓቂ ዘይኮነ ነገራት እውን ክነግሩካ ይኽእሉ እዮም። ኮንፊዥን ክፈጥሩልካ ይኽእሉ እዮም። ወይ ኮንቪንስ ግበሮ ወይ ኮንፊዝ ግበሮ። እዚ ኢና ክንፈልጦ ዘለና። ካብ ትግራይ ዘይውለዳ ጭዋን ከም ዝበሃል ካብ እታ ዘረባ ዝበልካያ at the end of the day መብዛሕትኡ ስራሕካ እሳ እያ። ኮንቪንስ ክትገብር ኣይትኽእልን ኢኻ ማለት ወይ እእምኖ ወይ ርእሱ ብትኽክል ከም ዘይሓስብ ግበሮ ንማለት እዩ። ኮንቪንስ ወይ ኮንፊውዝ ግበሮ ዝብሉ ማለት እዩ። እዚ ዝገብሩ ግን ብቅዓት ዘለዎም እዮም። ንስኻ you cannot convince a single person። እታ እንኮ ክትገብራ ትኽእል፣ እንታይ ክትገብር ትኽእል? ጽልኢ ክትዘርእ ትኽእል። ምኽንያቱ ጽልኢ ከም ጸሃያይ ስለ ዝኾነ፣ ጸሃያይ ማይ ምስታይ ኣየድልዮን እዩ። ሕማቕ ምስራሕ ጸሃያይ እዩ። ጸሃያይ ወላ እናኣለኻዮ ከለኻ እዩ ዝበቁል። ስለዚ ሕማቕ ክሰርሕ ሰብ ኩሉ እዩ ዝኽእል። ትምህርቲ ኣየድልየካ፣ ክእለት ኣየድልየካ፣ ተመኩሮ ኣየድልየካ፣ ዝኾነ ነገር ሰብኣውነት ኣየድልየካ። ሕማቕ ንኽትሰርሕ everybody can do that። ጽቡቕ ንኽትገብር ግን ትምህርቲ የድልየካ፣ ተመኩሮ የድልየካ፣ ስራሕ የድልየካ፣ ግዜ የድልየካ፣ ዓቕሊ የድልየካ፣ ብዙሕ ስራሕ እውን የድልዮ። ስለዚ እስኻ ትገብሮ ሕማቕ ነገር ጥራይ ስለ ዝኾነ ናይ ዝኾነ ይኹን ክእለት ኣየከድልየካን እዩ። ቢካዝ ሪሰርች ኣይትገብር፣ ምኽንያቱ እትዛረቦ ዘለኻ ፋክቹዋሊ ኮሬክት ድያ፣ እቲ ትዛረቦ ዘለኻ ሓቅነት ኣለዎ ድዩ የብሉን መጽናዕቲ ኣየድልየካን እዩ። ዝኾነ ነገር ትገብሮ ዝኾነ መሰረት የብሉን። ሎሚ ተዛሪብካ ዝተዛረብካዮ እውን ኣይትውድን ኢኻ። ዝፈተንካዮ ወይ ዝጀመርካዮ ክሲ ንሓደ ዓቢ ሰብ፣ ኣብ ሓዳር ንዘሎ ሰብ፣ ኣብ ህይወት ንዘሎ ሰብ ዓቢ ጠቐነ ጌርካ ፊልም ሰሪሕካ እውን እንተኾነ ንዑ መፍትሒ ትገብረሉን ኢኻ። ኣብዚኣ ለንቀነ ሕልፍ ክብል ከለኹ ዝረኣኽዋ እያ እዚኣ። I don't want to bring those things, but they belong። ንሱ ዝገብሮ ስለ ዝኾነ። ስልጡን ሰላም ድዩ? ሰላም እዩ። ኣንታ እንታይ ደኣ ብዛዕባ እቲ ናይ ኣረጋይ ሓጎስ ምስ ይርጋኣለም ኮንኩም ጀሚርኩሞ ነርኩም እሞ ዘይወዳእኩሞ? ህዝቢ ደኣ ከመይ ገይሩ ክርስዖ? ኣይረስዖን። ኣይረስዖን እንደ ዝብለካ ዘለኹ። ኣይረስዖን፣ ኣይረስዖን። ይጽበየኩም እዩ ዘሎ፣ ይጽበየኩም እዩ ዘሎ። ኣይረስዖን። ኣይረስዖን፣ ኣይረስዖን። ሙሉእ መዓልቲ ከማን ብዛዕባኡ ክዛረብ ዝውዕል። ብሓቂ ሙሉእ መዓልቲ በቃ ብዛዕባኡ ጥራይ በቃ ክዛረብ ውዕል። ኩሉ ህዝቢ በቃ። ትማሊ ንይርጋኣለም ደዊሉ ነይረ፣ ኣይጠዓመናን ጥራይ ዝብል በቃ፣ ንሱ ኣይጠዓመናን ጥራይ ዝብል። እዞም ተኸታተልቲ ናተይ ከዓ ናብ ሰልጠነ እስከ ደውል፣ ሰልጠነ እንተሓሸ ገለ ኢሎምኒ ማለት እዩ። ናባኻ ደዊለ ማለት እዩ። እንታይ እቲ ሽግር? ኣይጠዓመካን፣ ኣይጠዓመካን፣ ንዓኻ እውን ኣይጠዓመኩምን። እንታይ ትብል ኣንታ? ደሓን እስከ በል፣ ኣምላኽ ይተሓወሶ፣ ኣምላኽ ምሳኹም ይኹን። ያ ኣምላኽ ምሳኹም ይኹን፣ ኣምላኽ ይተሓወሶ። So again, the topic is ዓበይቲ ክሌምስ ገይሩ ዓቢ ዘረባ፣ ዓቢ ክሲ ኣብ ሓደ፣ እቲ ሂማኒቲ ገለመለ ንኣብነት እቲ ዝገብሮ ዘሎ ካብ ጽልኢ ዝተበገሰ ምዃኑ ስለምንታይ ክብለኩም፣ ኣረጋይ ሓጎስ ኣቦ ሓዳርን በዓል ሓዳርን ኣቦ ግሩማት ቆልዑን እዩ። ዓብዮም ዘለዉ ጽቡቓት ቆልዑ ዘለዎ እዩ። ኣቦታትና ክምስሉ ምእንቲ መጎጎ ትሕለፍ ኣንጭዋ ይብሉ። እዚ ሰብ እዚ ሂማኒቲ ዘለዎ እንተዝኾኑ፣ ርእሱ ትኽክል ዝሰርሕ እንተዝኸውን ነይሩ፣ ብዛዕባ ሕብረተሰብን ብዛዕባ ሓዳርን ክብረት ዘለዎ እንተዝኸውን ነይሩ፣ ክንዲ ዝፈለጦ ይፍለጥ ናብ ሚድያ ዘምፅኣሉ ምኽንያት ኣይነበሮን። ኣይኮነን ብሓሶት እብለኩም ኣለኹ፣ ብሓቂ እውን እንተዝኸውን ናብ ሚድያ ምምፅኡ ኣየድልን እዩ ነይሩ። ስለምንታይ? ስድራ ቤት ክቡር ስለ ዝኾነ። ውላድ ብኸመይ መፅኡ፣ it doesn't matter። ውላድ ፀጋ ናይ ኣምላኽ እዩ። ኦኬ፣ it's not a problem። ኮይኑ ኣይኮነን ትሕቶ። እዚ ሰብ እዚ ግን ዕላማ ናቱ፣ ኣጀንዳ ናቱ ሓዳር ንምብታን ስለ ዝኾነ፣ ፅቡቕ ናይ ኤርትራውያን ንምብልሻው ስለ ዝኾነ፣ ንኣረጋይ ሓጎስ ካብ ሓዳሩ ንክበታተን፣ እቶም ደቁ ፅቡቕ መዕበያ ንኸይረኽቡ ዝፈብረኾ ንነዊሕ እዋን ዝሰርሖ ፊልሚ እዩ ነይሩ። ኣብ ኢዱ ከዓ መይታቶ እታ ፊልሚ፣ ናይ ሓሶት ፊልሚ ስለ ዘይትቕፅል። እዚ ሰብ እዚ ዋላ እቲ ዝብሎ ዘሎ ናይ ሓሶት ፊልሚ ሓቂ እንተዝኸውን እውን ናይ ሰብ ኣእምሮ እንተዝህልዎ ወይ ከዓ ክብሪ ናይ ሕብረተሰብ፣ ክብሪ ናይ ሓዳር፣ ክብሪ ናይ ስድራ ዘለዎ እንተዝኸውን፣ ምእንቲ እዛ ስድራ እዚኣ ትሕለፍ እዛ ኣንጭዋ ምበለ፣ ወይ እዚ ምእንቲ እዛ ስድራ እዚኣ ብታሕቲ ታሕቲ ንዑ በጃኹም ከምዚኣ ከምዚኣ ኣላ እዛ ጉዳይ እዚኣ ፍትሕዋ ምበለ ነይሩ። ንሱ ግን ህይወት ኤርትራውያን ምብልሻው ቀዳማይ ኣጀንዳ ስርሑ ስለ ዝኾነ፣ ታሪክ ናይ ኤርትራ ምብልሻው ቀዳማይ ስርሑን ኣጀንድኡን ስለ ዝኾነ፣ ናይ ኤርትራውያን ሕማቕ ነገር ምዝራብ እቲ ዝዓበየ ዕዮ ናቱ፣ ስልጠና ናቱ፣ ስራሕ ናቱ፣ ኣበርክቶ ናቱ ኣብዚ ንሱ ዝገብሮ ዘሎ ስራሕ ቀዳመይቲ ሳብ ምዃኑ ካብ ሓደ ኣይኮነን። ካብዚ እውን ንስማዕ ንሓንቲ ብሓሳብ ዘይተረዳድኣቶ ሙሉእ ሰዓታት ሂቡ ክፀርፍ ምስ ወዓለ ሓደ ሰብ ዝገበራ ቪድዮ ሰይዶምለይ፣ እዚኣ እውን ረኣይዋ። እዚ ጸብጻብ ናይ ኣዋልድ ሒዝካ ትውዕል ኣንታ ከምዚኣ። እዚ ጸብጻብ ናይ ኣዋልድ ሒዝካ ትውዕል ኣንታ በትኪ። ኣቦኻ መሬት ቦንቂሩ ሓሪሱ ናይ ዓመት ቀለብ ዘእቱ ዝነበረ ሰብኣይ እኮ እዩ ወሊድካ። እስኻ ሕጂ ብዚ ኣቦኻ ይገበሩ ዲኻ ምስ ኣዋልድ ክትበኣስ ትውዕል ኣንታ ልዛይ። ሰብኣይ ኣይትኸውንን። ሰብኣይ ኩን ኣይበልኩኻን ኣነ። ዋ ቆምሽጢ ምግባር ተሪፍካ ዱዱዕ ሰብኣይ ኮንካ ምስ ጓል። ሶ ከም ትሪእዎ ዘለኹም እቲ ኩነታት ናቱ ንብዙሓት ሰባት ስለ ዝትንክፍ፣ ብዙሓት ፀላእቲ ክህልዎ ገይርዎ እዩ። ሓቂ ሓይሽ ክንደይ ሰብ ከም ዝፀልኦ እዚ ሰብ እዚ ሾክ እየ ኮይነ ዘለኹ ኣነ። ላይክ ኖ ወንደር ከመይ ዓይነት ላይፍ እዩ ዘለዎ ክንድዚ ሰብ ክፀልኣካ ክኽእል ከሎ። ደሓን ክምለሶ ኢና፣ ካልእ ከምፅኣልኩም እየ፣ ምክንያቱ ቁንጭል ኣቢለ ክዛረብ ኣይደልን እየ ኣነ። እቲ ስራሕ ናቱ፣ እቲ ተግባር ናቱ ክሳብ ክንደይ ፅልኢ ከም ዘለዎ ኣብኡ ሕጂ ሓንቲ ሓንቲ ቪድዮ ከምፅኣልኩም እየ። ቀይሪለይ ንሓመደይ እወ ንስር ባሕረይ። ኣታ መን እዩ ንታሪኹ ዝርስዕ? እንታይ ኮይኑ እዩ ብዘይበልዑ ዝጎስዕ? ከይመስሎ ንዓሻ ከይመስሎ እዚ ህዝብስ ኣብ መትከል እዩ ዘሎ። ሃሙን ቀልቡን እወ ዓደይ ዓደይ ይብል ኣሎ። ስኹዓ ኩላ ደመይ ባሕረይ ጠሪመይ። ሃሙን ቀልቡን እወ ዓደይ ዓደይ ይብል ኣሎ። ስኹዓ ኩላ ደመይ ባሕረይ እዩ ናይ በይነይ። ሓመድ ልሒሶም እዮም ህዝቦም ኣድሒኖም ካብ ፀላእቲ፣ ካብ ሸውዓተ ፀላእቲ እኳ ደኣ። እንታይ ሻዕብያ ደኣ እንታይ ኣይናይ ፀላኢ ነይርዋ? ሓንቲ ደርጊ፣ ሓንቲ ደርጊ ከማን በይንኻ ዝሰዓርካያ ደርጊ የላን። ተሃናጊርካ ምስ ህዝቢ ትግራይ ተሃናጊርካ ኢኻ ኣምፂኻ። በይንኻ ዝሰዓርካዮ ነበር የለን፣ የለን። በይንኻ ዝሰዓርካዮ ነገር የለን። ህዝቢ ትግራይ ሓጊዝካዮ፣ ሓጊዙካ ንነፃነት። ብሓቂ ዘሕዝን፣ ከምዚ እናበለ ከማን ዝድግፎ ሰብ ዘይምህላው እዩ። ክሳብ ክንድዚ ክትሓስር ዝገበረካ እንታይ ምኽንያት ምዃኑ ኣይርድኣንን እዩ። ባት ስምዕዎ፣ እቲ ብግምጣል እንተትዛረብ እቲ ዝበለፀ ምኾነ ነይሩ። ታሪክ ናይ ህዝቢ ኤርትራ፣ ታሪክ ሰውራ ናይ ኤርትራ ኣብ ልዕሊ ናይ ትግራይ ቃልሲ ከመይ ኣበርክቶ ከም ዝነበሮ፣ እዛ ኢትዮጵያ ሎሚ ኮይና ዘላ፣ ኤርትራ እዛ ሎሚ ኮይና ዘላ ድያ ብሓገዝ ናይ ትግራይ ከምኡ ኮይና፣ ወይስ እታ ኢትዮጵያ ኮይና ዘላ እያ ብሓገዝ ናይ ኤርትራ? ናይ መን ሓገዝ ይብርትዕ ነይሩ? መን እዩ ዝያዳ ኣበርኪቱ? ነቶም ሰብ ታሪክን ነቶም ሰብ ነቲ ጉዳይ ዝፈልጥዎን ናብኦም ንገድፎ። ስምዕዎ ግን፣ ኩሉ ሰብ እዚ ክስነድ ስለ ዘለዎ እየ ዝገብሮ ዘለኹ፣ ተገምጢሉ ክመፅእ ስለ ዝኾነ። ኤርትራ ሓጊዞምና፣ ሓጊዝናዮም። ህዝቢ ትግራይ ኣብዚ ሕጂ እዋን ኣብዚ ዝረኣናዮ ግን ዓለም ሙሉእ ኣብዚ ክሓደቶም ስርኦም ዘርኣይሉ እዩ፣ ስርኦም ዘርኣይሉ። ሕጂ ጅግና እንተኢልካ፣ ኖ ኖ፣ እስኻ ኤርትራዊ እንዲኻ፣ ንኤርትራዊ ተቆናፅብ፣ ንኤርትራዊ ተናፅብ። እንታይ እሞ ኣለካ እዩ ክብለልካ? እንታይ ተዛርብ ዘሎ? ንበዓል ወዲ መምህር ኣነ ክንእደልካ፣ ነዞም ስንኩላን ዝርሹን ንበዓል ውጩ ዲ ኣነ ኣጀኻ ብለልካ፣ ብደቂ ኣንስትዮ ክላገፁ ኣብ መጨረሻ ህይወቶም ዝሰኣኑ ኣበየናይ ዓውዲ ውግእ እዮም ተሰዊኦም? ጀነራላት ናይ ሻዕብያ እኮ ብኤድስ እኳ እዮም ዝስውኡ። ኣብ ዓውደ ውግእ እኮ ዝስውኡ እኮ። ብናይ ኢሳያስ መቕተልቲ መርፍእ እኳ እዮም ዝመጡ ኣብ መጨረሻ። ኣብ ዒራዒሮ እኳ እዮም ዝሓቁ፣ ኣብ ስደት እኳ እዮም ዝጠፍኡ። እዚኦም እኳ እዮም። So I think እቲ ኩነታት ናቱን ኣካይዳ ናቱን ኣዘራርባ ናቱን ኩሉ እንተሰሚዕካዮ again and again the same logic እዩ ዝኽተል። ንሰብ ንምፅላም፣ ንሰብ ንምክፋእ፣ ንሰብ ንምንእኣስ ተዘይኮይኑ ዝኾነ ይኹን ቁም ነገር እውን ክገብር ኣይክእልን እዩ። ሓደ ካብቲ ኣዛራቢ ኮይኑ ዝነበረ ኩነታት ናቱ እውን ምስ ሓፍትና ዳህላክ ዘጋጠሞ እውን እንተኾነ እታ ዝሃበቶ ፊድባክ ዘሕርቕ ስለ ዝነበረ ኣይኮነን። Very very normal፣ ሰብ ክርድኦ ዝኽእል፣ ሰብ ክሰምዖ ዝኽእል ሓሳብ እያ ሂባቶ። ነዚኣ ሓሳብ ስለ ዝሃበቶ ግን ከጉርዕ ይደሊ። ከምቲ ትማሊ እውን ሓውና ሰልጠነ ዝበለኒ ማለት እዩ፣ ንስኻትኩም ፀላእትና ኢኹም፣ ህግደፍቲ ፀላእትና እዮም ኢሉኒ። ተፀቢናኩም ኢና 15 ዓመት ኢልካ። ኣብቲ 15 ዓመት ግን እቲ ዘምፅዎ ሓሳባት ሰባት ክርዕምዎ ስለ ዘይከኣሉ ናብ እምኒ ክትወርድ ከለኻ ንዓይ እንታይ ኢኻ ትብለኒ ዘለኻ? ከመንጩ ሓሳባት ኣይክእልን እየ፣ ቃላት የብለይን እሞኒ ናብ እምኒ ወሪደ ኣለኹ ኢኻ ትብለኒ ዘለኻ። So I am sorry what to tell you። በቲ ላይብረሪ ገፅካ ሕልፍ በል፣ ተማሃር፣ እቲ ህዝቢ እንታይ ይደሊ ፍለጥዎ። ንህዝቢ ኢና ንቃለስ ዘለና። መን ንዓኹም ፐርሚሽን ሂብኩም ንህዝቢ ክትቃለሱ ዶ? ኣነ ካብቲ ህዝቢ ሓደ ዶ ኣይኮንኩን? ንደገፍቲ ፀላእትና እዮም ትብሉና ኣለኹም። So መን ዳ ኢኹም ሒዝኩም ክትተርፉ? ዝኾነ ደጋፋይ ተቃዋማይ ኮይኑ ካባኹም ሓሳብ ፍልልይ ዘለዎ ትቕንፅልዎ፣ ተቃዋማይ ትንፅልዎ፣ ወተሃደር ከም ሰራቕን ሓራድን ትገብርዎ፣ ነቲ ብኤርትራ ዘሎ ውሽጢ ዘሎ መንእሰያት ፖሊስን ቤት ፍርድን ዝሰርሑ ዘለዉ ከም ካልእ ጌርኩም ተቐርብዎም። So መን እዩ እቲ ህዝቢ ደኣኒ? እቶም ንዓኹም ዝሰማምዑ ትግራይ ትዕወት ዝብሉ ድዮም? ትግራይ ትዕወት ተደይልካ፣ ጀኖሳይድ ተደይልካ፣ ናይ ምንታይ ተሓለቕቲ እዮም እዚኦም? ህግደፍ ኣሕዋትና ኣይኮኑን፣ ፅባሕ ንጎ ክንቃተል ኢና እንድሕር ብለኒ ኣሎ ሓደ ሰብ ኮይኑ፣ እዚ ሰብ እዚ ሓሳባት የብሉን። 15 ዓመት ፅዒርናሉ ሲ ንስኻትኩም ትስሕቑና ነይርኩም። ቢኮዝ ሓሳብ ስለ ዘይብልካ ኢኻ። እዚ ዝኾነ ኤርትራዊ ክኣምነሉ ክኽእል ኣለዎ። እዚ ክኣምነሉ ክኽእል ኣለዎ ዝብሎ ዘለኹ ኤርትራዊ እየ በሃላይ፣ እቲ ትግራዋይ እየ ዝብል ዘሎ ንዑ እየ ዝዛረቦ ዘለኹ። ፈልየ ማለት እዩ። ኣነ ትግራዋይ እየ ዝብል ዝነበረ፣ which is ከም ባርያ ከመይ ጌርና ኢና ንሕና ሼፕ ንገብሮ፣ ከመይ ጌርና ኢና ራን ንገብሮ፣ ከመይ ጌርና ኢና ምስ ነንባዕሉ ከመይ ገይሩ ክጠፍእ ኣለዎ እዩ። ስለዚ ኤርትራዊ እንታይ እዩ? ቀዳምነት ነንባዕሉ ከመይ ገይሩ ክጨፋጨፍ ኣለዎ። ብደንጎላ ይኹን፣ ብሓፃዊን ይኹን፣ ብዳስ ምፍራስ ይኹን፣ ኢንክሉድ ብካላሽን ከመይ ገይሩ ክጠፍእ ኣለዎ። እዚ ቀፃሊ ምናልባት ኣብ ከይዱ እውን ክንከዶ ኢና። እዚ እናተምሃሮ እናማዕበለሉ ክመፅእ ዝኽእል መንእሰይ ምፍጣር ናትና ዓቕሚ ኢለ ይግምት ኣነ ከም ጆን ማለት እዩ። ስለዚ ኤርትራዊ ቀዳምነት ነንባዕሉ ክጨፋጨፍ ናይ ምስራሕ ተኽእሎታትና ብጣዕሚ ሃይ ከይዱ እዩ። ነንባዕሉ ክጣፋእ፣ ክጨፋጨፍ፣ ክቀታተል፣ ካላሽን ሓንፂፁ ድዩ ካላሽን ተዓጢቑ ከመይ ገይሩ ነንባዕሉ ይጣፋእ። ምክንያቱ ባርያ ንሓዊ ዝቐትል፣ ባርያ ነንባዕሉ ዝጣፋእ፣ ባርያ ነንባዕሉ ዝሓንቕ። ስለዚ ኤርትራዊ ከምኡ ክኸውን ክኽእል ኣለዎ እዩ ኢሉ ናተይ ከም ሓደ ትግራዋይ እሱ ናተይ ባህጊ። ሓደ ትግራዋይ ከይዱ መስዋእቲ ክኸፍል ኣይደልን እየ ኣነ። ሓደ ትግራዋይ ከይዱ ምስ ካልኦት ኣካላት መስዋእትን ዋጋን ክኸፍል ኣለዎ ዝብል እምነት የብለይን ኣነ። ታክቲክሊ ይኹን ፖለቲካሊ ግን ኤርትራዊ ምስ ኤርትራዊ በይናይ ሎጂክ ክጣፋእ ኣለዎ እዩ። እዚ ካብ ቀደም ዝመፃኹሉ ናይ ባዕለይ ኣስነ ሓሳብ ካልኦት እውን ኣለውሉ ዓበይቲ ዶጓትራት ኣለውሉ ንሱ እቲ ያ፣ እቲ ኩነታት ትርእይዎ ኣለኹም። It's very very sad። እቲ ኣካይዳ ናቶም it's always the same case፣ ኣብ the same መዕለቢ ኢኻ ዝወርድ። እታ ዝበለፀት መልሲ ግን እዚኣ እያ። ኩሉ ነገር ተወዲኡ እዩ። ተተሓሓዝ፣ ተሓቋቆፍ ኤርትራዊ። ሃገረይ እንተበልካ ህግደፍ እባ፣ ናይ እዝኒ እባ፣ ናይ ኣፍንጫ እባ እንዳበሉ ብገዛእ ሃገርካ ከይትሕበን፣ ብገዛእ ታሪኽካ ከይትማጎት፣ ብገዛእ ሰራዊትካ ከይትኾርዕ፣ ንሓድሕድካ ምትእምማን ከተጉድል ብረቂቕ ክሰርሕሉ ዝጸንሑ እከይ ውዲት ምስኦም ተቐቢሩ ኣሎ። ኣስተውዕል። መን እዩ ንገዛእ ወገኑ ሰራዊት ኤርትራ ይቀበር ዝብል? መን እዩ ንገዛእ ህዝቡ እዚ ደንቆሮ ህዝቢ ዝብል? መን እዩ ንገዛእ ኣዴታቱ ገመድ ይስቀላ ዝብል? መን እዩ ንገዛእ ታሪኹ ታሪኾም ኢሉ ዘጓኒ? መን እዩ ንገዛእ ሃገሩ ብውግእ ሕድሕድ ክትነድድ ትግራይ ትስዕር ዝብል? መን እዩ ንገዛእ ሰራዊቱ ብጀኖሳይድ ዝኸስስ? ብዘይካ ግለት ማለሊት፣ ብዘይካ ሓተላ ማለሊት፣ ብዘይካ ዝቋቕ ማለሊት። ሸር በልዎ፣ ሸር በልዎ፣ ሸር በልዎ፣ ሸር ኢልና ክንዛረበሎም ነዚኦም ከምዚ ዝገበሩ። So ንቐፅል። ኣብዚኣ በዚኣ ጌርና ክንውዲ ኢና። በሽር፣ ኣነ ነገርካ ኣለኹ፣ ትግርኛ ቋንቋ እዩ፣ ትግራዋይ መንነተይ እዩ ኢለካ። ኣይኮነን ክትብለኒ መን ኢኻ ንስኻ? ንስኻ እኮ ወዲ ትግራይ ኮንካ ድላይካ ፀዋዕያ ነብስኻ። ትግራዋይ ኤርትራዊ ዝበሃል የለን። ትግሪና እዩ ዝበሃል ኣለዉ። ትግሪና። ኖ፣ ቆንጠፍጠፈን ቆንጠፍጠፈ ክነግረካ። እንታይ ድዩ ቅድሚ ሕጂ እንታይ ድዩ ኢልዎ ንጆኒ? እሱ ንጆይ ስቱድዮም ኮይኖም እንዲዮም መፂኦሞ እንታይ ድዮም ኢሎም፣ ንሕና መን እዩ ዝኸልአና ትግራውነት እዩ ነይሮም። ርኢኻ? መን ናበይ መን ስምዕ እንዶ፣ ንሕና ኣብዚ ስኢሉ ማንም ትግራዋይ ናይ ዝበለ እኮ ኣይኮነን እዩ። ናይ ትግራይ ዝበሃል ሲ መታወቂያ ኣሎ። ተረዲኽኒ? ታሴራ ኣሎ። ንሶ ይረኽብዎን እዮም። ትግራዋይ እየ ገለ እየ ትግርኛ ስለተዛረበስ ትግራዋይ ምዃን የለን እዩ። ትግሪና ዝበሃሉ ኣለዉ። ትግሪና ዝበሃሉ ሕብረተሰብ ኣለዉ ኣብ ኤርትራ፣ ናይ ትግርኛ ቋንቋ ዝዛረቡ። ከምዚ ናህና ትግርኛ ከምኡ ኣይኮነን እዩ። ንዕኡ ዝመስል ትግሪና ዝበሃሉ ኣለዉ እምበር ተጋሩ ኣይኮኑን እዮም። ካበይ ክመፅእ ሲኢልካ ትግርኛ ዝበሃል ሲኢልካ ደለይ ናብ ትግርኛ ተጋሩ እየ ትግራዋይ እየ ከምኡ ክብሉ ጌርናዮም ኢና። ንሱ ናይ ትግራይ ትዕወት ኣይትረስዕዋ። ትግራይ ትዕወት ጆኒ እሳ እንዲኻ ከዓ። As simple as that. No፣ ንስኻ ትግራዋይ ኮንካ። So ብሓፈሻ ክንሪኦ ዝደሊ ዘለኹ እዚ ሰብ እዚ ግለሰብ ኣይኮነን፣ ሚድያ እዩ ዘለዎ። ንብዙሕ ሰብ ድማ የዕኑ ኣሎ። ፅቡቕ ገብር ኣለኹ ዝብል ሓሳብ ክህልዎ ይኽእል እዩ፣ ክህልወካ ኣይክእልን እዩ። ጥዑይ ኣእምሮ እንተለዎ ፅቡቕ ሰርሕ ከም ዘየለ ግብረ መልሲ ናይ ሰባት ይርኢ ኣሎ። ብኩሉ ወገን ብኩሉ ኣብ ክልተ ሃገር ዘሎ ህዝቢ ክሳብ ክንድዚ ክፀርፈካን ክፀልኣካን ከሎ ካብኡ ዝዓቢ ፊድባክ የለን። ምክንያቱ እንድሕሪ I don't know እቲ ዝዛረቦ ዘሎ እንታይ ዓይነት ፊድባክ እዮም ዝህብዎ እቶም ጥቁ ዘለዎ ሰብ ኣይፈልጥን እየ። ግን ንግሆ ወፂኻ ክሳብ ምሸት ሓሙሽተ ቪድዮ ጌርካ ሓሙሽቲኡ ፅልኢ ጥራይ ትዛረብ ተለኻ፣ ሕማቕ ጥራይ ትዛረብ፣ ኦልሬዲ ነዊሕ ግዜ ከይዱ ስለ ዘሎ ሓንጎሉ እውን ብከምኡ ፕሮግራምድ ኮይኑ እዩ። እዚ እቲ ሳብኮንሽስ ማይንድ ናቱ፣ እቲ ብድሕሪት ዘሎ ሓንጎል ናቱ፣ እቲ ዲፎልት ስቴት ናይ ሓንጎሉ ሕማቕ እዩ ክሓስብ ዝኽእል። ምክንያቱ ዝኾነ ሰብ እንታይ ይብሉ፣ ቅድሚ ድቃስካ ፅቡቕ ነገር ሜዲቴት ክትገብር ኣለካ፣ ክትኮኖ ትደሊ ኣብ ሂወትካ፣ ሰናይ ነገር ኣብ ሂወትካ ክመፀካ ንሓንጎልካ ብተደጋጋሚ ንገሮ። ምክንያቱ እቲ ኣብ ውሽጢ ዘሎ ክፋል ናይ ሓንጎልካ ሳብኮንሽስ ፓርት ኦፍ ዮር ማይንድ ይብልዎ። ንሱ ሓንሳብ ምስ ተቓነየ ሓንጎልካ ከይሓሰበ ዝገብሮም 95 ፐርሰንት ናይ ዲሲሽንስ ወይ ውሳነታት ኣብ መዓልታዊ ሂወትና እንገብሮም ሓንጎልና ሓሲቡ ወይ ከዓ ኮንሽስሊ ኣይኮነን ዝገብሮም፣ ሳብኮንሽስሊ ዝገብሮም። እዚ ከዓ እቲ ሳብኮንሽስ ክፋል ናይ ሓንጎልካ ብተደጋጋሚ ንእትገብሮም ነገራት ኣብኡ ከም ዝኽዘኑ ኢኻ ትገብሮም። ስለዚ እዚ ሰብ እዚ ብተደጋጋሚ ዝገብሮ እዚ ንሰምዖ ዘለና ስለ ዝኾነ እቲ ሳብኮንሽስ ክፋል ናይ ሓንጎሉ ኣብ ውሽጢ ኣትይዎ እዩ። ስለዚ ዋላ ፅቡቕ ክገብር ተደለየ እቲ ዝበዝሐ ክፋል ናቱ ሕማቕ ንክኸውን ክፋል ናይቲ ሓንጎሉ ኢንጂነርድ ኮይንዎ ዘሎ እዩ። መን ከምኡ ገይርዎ፣ ስለምንታይ ከምኡ ኮይኑ ካልእ ኣርስቲ እዩ። ንሱን ንዑ ዝምልከት ጉዳይ እዩ። At the end of the day ግን እቲ ንሱ ዝተፍኦ ዘሎ ጉዳያት ግን ንብዙሕ መንእሰይ ብትክክል ክሃሲ ከም ዝኽእል ኩሉ ሰብ ኣስተውዒሉሉ ስለ ዘሎ እዩ እምበር ግላዊ ፅልኢ ምስ ዘለዎ ውሑድ ሰብ እዩ ክኸውን ዝኽእል። ግን ሚድያ ስለ ዘለዎ ሰብ ክፀሉ ስለ ዝኽእል እቲ ዝገብሮ ዘሎ ፅልዋ ድሮ ንነዊሕ ገይርዎ እቲ ክገብሮ ዝኽእል እቲ ክበፅሖ ዝኽእል እውን በፂሕዎ እዩ። ካብ ሕጂ ንደሓር ንኸይቅፅል ጥራይ እቲ ሰብ ብኩሉ ወገን ዝፀርፎ ዘሎ ወይ ዝኽልክሎ ዘሎ። ኣብዚ ቻነል እዚ ነቲ ስነ ሓሳብ ናቱ ኢና ንገጥም። ሓሳብ ብሓሳብ ኢኻ ትስዕሮ። ካብኡ ንላዕሊ ክኸይድ ኣይክእልን እዩ። ካብኡ ንላዕሊ እውን ዓቕሚ ዘለዎ ኣይኮነን። እቲ ሓሳብ ናቱ እውን ብዙሕ ርቀት ኣየድልየካን እዩ ንኸተውድቖ። ምክንያቱ ኣብ ሑፃ ዝተሰረተ ገዛ ስለ ዝኾነ ትንክፍ ከተብሎ ከለኻ ሃደሽ ኢሉ ዝክወድቕ ዝኽእል ኣይዲዮሎጂካል ሴትኣፕ እዩ ዘለዎ። ስለዚ ናባኻትኩም ይገድፎ። ንስኻትኩም ድማ ነቲ ነገራት ንሰባት እንታይ ኢሎም ሎሚ መልሓሶም ቀይሮም ክመፁ ስለ ዝኽእሉ ሰሚዕኩም ርኢኹም ትኽክለኛ መርገፂ ናቱ ክትፈልጥዎ ይደሊ። ነዚ ቻነል ሰፖርት ግበሩ። ምክንያቱ ኣብ ነፍሲ ወከፍ ቪድዮ ናቱ ኣዳኹምዋ ነዚኣ ቻነል እዚኣ ከይትዓቢ እዚ ሰብ እዚ እለይዎ ምስ ኣኽላባቱ ኮይኑ ውሕ ክብል ዝውዕል እዩ። ዝውዕል ጥራይ ኣይኮነን ዝውዕልን ዝሓድርን እዩ። ስለዚ ሰፖርት ግበሩ። ነዛ ቻነል ምዕባይኩም ድማ ገለ ካብቲ ኣሕርር ተብሎ ጉዳይ ከም ዝኾነት ኣብ ባዕሉ ብኣፉ ይዛረብ። ስለዚ ጌና በቲ ስራሕና በቲ ሕማቕ ተግባሩ ክሓርር እዛ ቻነል ብምዕባያ እዚ ቻነል እዚ ፅቡቕ ብምኻዱ ድማ ንሱ ዝኸስር ኮይኑ ስለ ዝስምዖ ብትኽክል እውን ስለ ዝሓስር ሰፖርት ግበር ይብለኩም። ናይ ሎም ኣርእስቲ ኣብዚ ክውዲ ኣብ ካልእ ኣርእስቲ ክሳብ ንራኸብ ፀፅቡቕ እናተመነኹ ምስዚ ዝበለፀ ስራሕ ትኽክል ንዑ ትገልፅ ደርፊ ናይ ሌጀንድ ደራፋይ ናይ ኤርትራ የማነ ገብረ ሚካኤል ባርያ ክገድፈኩም እየ። ሰያፍ ታሪኽ ዓቕሊ ጽበት። ፍቕሪ ጸረ ሰላም ጸረ ስምረት መሻረዊ ሸያጥ ዓዱ ጸረ ናጽነት ንስኻ ኢኻ ተጠያቒ ብሓላፍነት። ፋና ነይሩ ትማሊ ፍክር እንሆ ሎሚ ምስ ጸላኢ ኮፍ ኢሉ መክር ፈታው ነብሱ ዘይፍክር ዘየሓፍር ብቱም ሓሳብ ኣየእቱ ኣየውፍር። ክትብል ኢኻ ጽባሕ የዳው ምስ ሰመረ የዳው ምስ ሰመረ ፍርሒ ክሕዘካ ሽበራ ራዕዲ ሽበራ ራዕዲ ይዝንብየካ ኣሎ ሚዛን ህዝባዊ ፍርዲ ሚዛን ህዝባዊ ፍርዲ። ፍትሒ ስኢኑ ዝተበተነ ኣብ ዝኸደ ኸይዱ ገና ዘይቀሰነ መሪርዎ ናብራ ስደት ዝተማተነ ኣይከሓደን ናብ ናጽነት ምስ ኣመነ። ከተምስል ዓጢቕካ ስረ ፈቲሕካዮ ስረ ፈቲሕካዮ ፈታሕ ዕጥቁ ዝሩግ መዓንጣ ኣብ ዝሩግ መዓንጣ ንሱስ ሓሞት ኣርሓስ ገበታ ኣርሓስ ገበታ።